ቫር ካብ ዝሓለፈ ዓመት ስፖርት ጀሚሩ ኣብ ዓበይቲ ሊጋት ኤውሮጳ ኣብ ስራሕ ውዒል ኣላ እንተኾነ እዛ ምህዞ ንብዙሓት ኣፍቀርቲ ኩዕሶ እግሪ ኣካታዒት እኳ እንተሃልወት ብብዙሓት ኣሰልጠንቲ እውን እንተኾነ ተቐባልነት ኣይረኸበትን ብዛዕባ እዛ ምህዞ ዝደህስስ መደብ ጋዜጠኛና ኣሚር ዓሊ ዘዳለዎ መደብ ይስዕብ። ኣብዚ ሕጂ እዋን ኣብ ስድራ ቤት ኩዕሶ እግሪ እንግሊዝ ቀንዲ መዘራረቢ ብዛዕባ ኮይኑ ዘሎ ጉዳይ ስእሊ ሓጋዝ ዳነት ማለት ቫርዩም ንዳኛ ንምሕጋዝ ተባሂሉ ኣብ ስራሕ ውዒሉ ዘሎ ቫር እምበኣር ሓደ ካብ ኣካታዒ ኣርእስቲ ናይ ዝግጥማት ኮይኑ ንረኽቦም ቫር ናብ ዓበይቲ ፀወታት ኩዕሶ እግሪ ኤውሮጳ ዝተኣታተወሉ እዋን ክረአ እንከሎ ኣብ ምጅማር ዓመት ስፖርት 2017-18 ብሊጋት ፈረንሳን ጥልያንን ኣቢሉ እዩ ኣብ ዝሰዓበ ዓመት ስፖርት 2018-19 ድማ ናብ ዝለዕለ ዲቪዥናት ስጳኛ ተኣታት እዩ በዚ መሰረት ዝተተባብዑ ኣካየድቲ ግጥማት ፕሪምየር ሊግ ዓዲ እንግሊዝ ድማ 8 ጥሪ 2018 ነዚ ሓድሽ ምህዞ ኣብ መንጎ ክለባት ክሪስታል ፓላስን ብራይተንን ዘካይድዎ ዝነበራ ናይ ኤፍኤ ካፕ ፀወታት ከም ዝፍተን እዮም ገይሮሞም ቫር ብ3 መጋቢት 2018 ኣካል ናይ ሕግታት ፀወታ ኩዕሶ እግሪ ማለት ሎው ኦፍ ዘ ጌም ክኸውን ብውግዕ ድማ ጸዲቑ ኣብ ዓመት ስፖርት 2018-19 ድማ እንትርፎ ግጥማት ፕሪምየር ሊግን ብማሕበር ኩዕሶ እግሪ ኤውሮጳ ተወዲቦም ዝካየዱ ግጥማት ቻምፒዮንስ ሊግ ኤውሮጳ ሊግን ኣብ ካልኦት ሊጋት ቫር ክተኣታተቱ ገይሩ ኣብ ወንበር ግጥማት ፕሪምየር ሊግ እንግሊዝ ሪቻርድ ስካዳምሮ ምእታው ቫር ናብ ግጥማት ፕሪምየር ሊግ እንግሊዝ ዘይተርፍ ምዃኑ ሓቢሩ ነይሩ ብ27 መስከረም 2018 ማሕበር ኩዕሶ እግሪ ኤውሮጳ ኣብ ዘካየዶ ስሩዕ ኣኼቡ ቫር ኣብ ዓመት ስፖርት 2019-20 ሙሉእ ብምሉእ ኣብ ግጥማት ቻምፒዮንስ ሊግ ክተኣታተ ምዃኑ ኣፍሊጡ እንቲ ኣብ ዓመት ስፖርት 2018-19 ግን ካብ ግጥማት ኣውዲእካ ምሕላፍ ጥራይ ዝተኣታተ ምዃኑ ኣብ 3 ተሓሳስ ኣብ ዘሳለጡ ኣኼባ ኣፍሊጡ ብጌጋታት ውሳነ ድያኑን ዓቕለን ዝፀበበን ክለባት እንግሊዝ ኣብ 15 ሕዳር ኣብ ዘካየደ ዋዕላ ኣብ ዝቕፅል ዓመት ስፖርት 2019-20 ኣብ ግጥማት ፕሪምየር ሊግ እንግሊዝ ክተኣታተ ድምፅን ኣስሚዐን እንሆ ድማ እዚ ሸርሻይ ሰሙን ኣቕፅሮ ዘሎ ግጥማት ቫር ብ9 ሓምለ መጋረጁ ዝቐነጠ ፀወታት ፕሪምየር ሊግ ኣብ ምቕላስ ይርከብ ክቡራት ተዓዘብትና በዚ ሓድሽ ናይ ቴክኖሎጂ ኩዕሶ እግሪ እምበኣር ጓርዲዮላ ቀንዲ ተጸላዊ ኮይነ ኣለኹ ይብል ንሎም እምበኣር ንጓርዲዮላን ቫርን ኣነጻጺርና ክንርኢ ክንፍትን ኢና ሻምፒዮን ናይ ዝሓለፈ ዓመት እስጳኛዊ ፓፕ ጓርዲዮላ እቲ ቀንዲ ግዳይ ናይ ዝሓድሽ ቴክኖሎጂ ኮይኑ ዘሎ ኣሰልጣን እዩ ርክብ ቫርን ጓርዲዮላን ካብ ዝሓለፈ ዓመት እዩ ዝፍልም ኣብ ግጥም ፍርቂ ፍጻመት ቻምፒዮንስ ሊግ ኣንጻር ቶተንሃም ክልቲኤን ክለባት ኣብ ቀዳማይ እግሪ ርክበን ቶተንሃም ኣብ ሓድሽ ስታድማ ብሸቶ ሳንሂንግሚን ሓደ ባዶ ተዓዊቶም ምንባሮም ዝዝከሩ እዩ ኣብዚ ግጥም ርክብ ጓርዲዮላን ቫርን ኣብ ተዛማዲ ሰላም እዩ ነይሩ ሲትን ቶተንሃምን ናይ ካልኣይ እግሪ ግጥመን ኣብ ሜዳ እቲ ሓደ ከሳልጣ ግድን እዩ ነይርወን ኣብዚ ግጥም ማንሲቲ 3 ጓርዲዮላን ኣልተተናኽፉን ነይሮም ፈርናንዶ ሎረንት ካብ መኣዝን ተቐሊዓን ዝመፀቱ ኩዕሶም ብየማነይቲ ኢዱን ሽምጡን ተንኪፉ ኣብ ሰኪዕት ሲቲ ከም እትርአ ገይሩ ጓርዲዮላ ኩዕሶ ብኢድ ከም ሰተንክፈት ንሰብ መዝ እቲ ግጥም ክሕብር ትርኣዩ ሰብ መዝ እቲ ግጥም ድማ እታ ሸቶ ብቫር ክትርአይዞም ቫር ድማ እታ ሸቶ ትኽክለኛ ምዃና ሓቢራ ህለኽ ጓርዲዮላን ቫርን ካብ ዝሃሙት እዚኣ እዩ ዝጅምር ፀወታ 3-2 ይቕፅለሉ ኣብ ዝነበረ ግዜ ናይ ምሕላፍ ዕድል ናብ ቶተንሃም እዩ ዘጢጡ ነይሩ ነዚ ክፃወሩ ዘይከኣሉ ብሲቲ ዝንስ ዝብል ቅፅል ስም ዝፍለጡ ሲቲ ከም ሕሱም መጥቃዕቲ ክፍን ውተርዮም ኣብ ተወሳኺ ደቂቕ ናይቲ ግጥሚ ድማ እንግሊዛዊ ራሂም ስተርሊን ተጨላሊፋን ንዝመፀቱ ኩዕሶም ኣብ ሰኪዐ ቶተንሃም ከም ትርአ ገይሩ ደገፍቲ ሲትን ጓርዲዮላን ከም ዝፀገበ ኣድጊ ፍንጥራዕ በሉ ሕማም ርእሲ ጓርዲዮላ ኮይና ዘምስየት ቫር እታ ሸቶ ካብ ፀወታ ወፃኢ ምዃን እያ ሓቢራ ነዚ ዝተገንዘበ ናይ ትዕለት ማእከላይ ዳኛ ድማ ነታ ሸቶ ውድቂ ገይርዋ ብዝተመዝግበት ሸቶ ስተርሊን ናይ ሓዘን ንብዓት ዝነብዑ ዝነበሩ ደገፍትን ተፃወት ምስ ፓርስ ኣብ ውሽጢ ካልእታት ናይ ሓዘን ንብዓቶም ብናይ ሓጎስ ንብዓት ተተኪኡ እዛ ውሳነ ድማ ኣብ ውሽጢ ደቃይቕ ስምዒታት ዝቀያየረት እያ ነይራ ፀወታ ተዛዚሙ ቶተንሃም ካብ ሜዳ ወፃኢ ብዘመዝገብካዮ ብዝሒ ሸቶ ዝብል ሕጊ ተሓጊዛ ኣብ ልዕሊ ሲትን ጓርዲዮላን ዓወታ መዝጊባ ናብ ዝቕፅል ግጥም ምሕላፋ ድማ ኣይርስዓን እቲ ግጥም ኣብ ገዚኡ መዘራረቢ መላእ ኣፍቃር ስፖርት ምንባሩ ናይ ቀረባ ተዘክሮ እዩ ጓርዲዮላ ንፕሪምየር ሊግ ዓመት ስፖርት 2019-20 ኣህዲሉ ንምፍላም ናብ ስታድዮም ኦሎምፒክ ንዌስታን ብምእንጋድ ኣምርሑ ኣብቲ ግጥም ድማ ሲቲ 5 ባዶ ብምዕዋታ ዝዝከር እዩ
ኣብቲ ጾታ ቫር ገና ብዕሉ ጓርዲላ ከም ዘላ ዘእንፍት ውሳኒ ይሕሊፋ ነይራ። ድሕሪ ቀዳሚ ትሸቶ ሲቲ ብስተርሊን ተመዝጊባ ዝነበረት ካልእ ትሸቶ ወዮ ቫር ካብ ፀወታ ወፃኢ ዝብል ሓበሬታያ ንማእከላይ ዳኛ ነጊራ። ብዙሓት ምስዳነት ቅርበት ዘሎም ወገናት ግና እታ ሸቶ ክትፀደቐ ከም ዝግባእ እዮም ገሊፆም። ምስ ቴክኖሎጂ ህልኽ ዝሓዘ ጓርዲላ ግን ንቫር ናይ ኣቃጫጭ ዝሰሓቕ እዩ መጢሎም። ቫርን ጓርዲላን በዚ ይብቅዑን። ዝሓለፈ ሰሙን ቶተንሃም ሲቲን ኣብ ካልኣይ ሰሙን ግጥማት ፕሪምየር ሊግ ተረኺበን ነይረን። ኣብ 93 ደቂቓ ፀወታ 2-2 ኣብ ዝነበረሉ ግዜ ገብርኤል ጂዘስ ብናይ መኣዝን ቅላዕ ኣቢላ ብኢድ ናይ መስመር ተኸላኻሊ ላፖርት ተንኪፋ ንዝመፁ ተኽዕሶም ምስኪዐት ቶተንሃም ኣዋሂድዋ። ሕጂ እውን ጓርዲላን ደገፍቱን ብሓጎስ ደበሉ። ማእከላይ ዳኛ ናይቲ ግጥም ዝነበረ ማይክል ኦሊቨር ግን ብሰብ መዚ ቫር ሓበሬታ ይውሃበኩም ዘሎ ይሓቢሩ። ጓርዲላን ተፃወቱን ምስ ድያኑ ኣብ ቁርቁስ ኣተዉ። መርዘን ጓርዲላ ዝኾነት ቫር ድማ እታ ኩዕሶ ብኢድ ላፖርት ተንኪፋ ስለ ዝኾነት እታ ሸቶ ክትስረ ዝኣይዛ። እዛ ሸቶ ዓብዪ ክስተት ናይቲ ግጥም ኮይና ተላዒላ እምበር ኣብ ቀዳማይ 45 እውን ማንሲቲ ብበደል ላሜላ ኣብ ልዕሊ ሓድሽ ፈራሚ ሮድሪ ኣብ ክሊ ሳንዶቕ ፍፁም ቅላዕ ክረኽብዋ ዝግብኦም ዝነበሩ ፍፁም ቅላዕ ብቫር ሸለል ተባሂል እያ ሓሊፋ። ቶተንሃም ዝሓለፈ ዓመት ሓደስቲ ተፃወቲ ብዘይምፍራማ ብብዙሓት ተንተንቲ ስፖርት ትውቀስ ነይራያ። ለካ ቶተንሃምሲ ብዋጋ ክትመን ዘይክእል ቫርያ ኣፍሪማ ነይራ። እምበኣርከስ ጉዳይ ቫርን ጓርዲላን ከምዚ ክትቅፅንሐ ካብ ኮነም ስም ፔፕ ጓርዲላ ናብ ፔፕ ቫርዲዮላ እንተተቐየረ ዝቃወም ሰብ ዘሎ ኮይኑ ኣይስማዓናን ክብሉ ተንተንቲ ስፖርት ኣብ ግዜኡ ገሊፆም እዮም። ክቡራት ዓዘብትና ንሎም ዕለት ዝተዳልወ ሰሙናዊ ዜና ስፖርት ኣብዚ ተፈፂሙ።